ኩናትን ሕይወት የሰንእ ንብረት ይዑን ተስፋ የጸልም ክቡራት መራሕቲ ሃይማኖት ንስኻትኩም መራሕቲ ሃይማኖት ህዝቢ ኤርትራ ጥራሕ ዘይኮንኩምስ መራሕቲ ኩሎም ተኸተልቲ እምነትኩም ኢትዮጵያን እውን ኢኹም ፓትርያርክ ኦርቶዶክስ ኤርትራ ናይ ኢትዮጵያ ፓትርያርክ እውን እዩ ሊቀ ጳጳስ ካቶሊካዊት ቤተክርስቲያን ኤርትራ ናይ ኢትዮጵያውያን ካቶሊካውያን ሊቀ ጳጳስ እውን እዩ ናይ ኤርትራ አቦታት እምነት ምስልምና ናይ ኢትዮጵያውያን እውን ኢኹም መንፈሳውያን አቦታት እውን ኢኹም ስለዝኾነ ሰላም ንመንፈሳውያን ኤርትራውያን ደቅኩም ስለዝደሊ ጥራሕ ዘይኮነስ ንኢትዮጵያውያን ደቅኩም እውን ስለዝደሊ ምእንቲ ሰላም ደቅኩም ክትጸልዩን ክትተግዑ ይግባእ ዝከበርኩም አበይት አዲ ኤርትራ ልክ ከምታ ንደቅኩም ሃቦ ትብዓት ፍቅሪ ሃገርን ዘወረስኩምዎ ሰላምን ደቅ ቅርሕነትን ጽልእትን ከፍርሱ ከተወርሱም ይግባእ ደቅና ኣብ ክንዲ ሃገሮም ዘለምውን ንቅድሚት ዝስጉሙን ንህና ዘፈረስናዮ ቢንቶ ክጽግኑ ንህና ዝበታሕናዮ ገመድ ዝምድና ክልቅሙ ንህና ዝሃነጽናዮ መንደቅ ቅርሕነትን ጽልእትን ከፍርሱ ከቢድ ጾር ኣይነውርሶም የግዳስ ንደቅና አነዶ ሃላዊ ሃዋይ ዝብል አታሰባ ዘይኮነስ አነ ሃላዊ ሃዋይ ዝብል መንፈስን ኃላፊነትን አውሪስና ኤርትራዊ ንኢትዮጵያዊ ኢትዮጵያዊ ድማ ንኤርትራዊ ክህልን ክደስን ንግበር ዝከበርካ ህዝቢ ኤርትራ ብምድጋፍን ሰናይ ጉርብትናን ተዓምንን ስልጡን ባህል ክብርታትን ጥራሕ ዘይኮነ እንኮላይ ዘንደቅ ባህራዊ ጸጋታት ዝተዓደልካ ሓፍታም ህዝቢ ኢኻ ከምኡውን ከም ህዝቢ መሓዚ ፈታዊ ስራሕ ጻዕራም ህዝቢ ኢኻ እንትኾነ ግና ሰላም እንተይ ዘይሃልዩ ክትፈርህ ኣይትኽእልን ዘፍርካዮውን ክትምርን ክትጥቅምን ኣይትኽእልን ደቅኻ ብሰላም ከኣትውን ከወፅኡን እንተ ዘይከኣሉም ባህራዊ ኮነ ሰብኣዊ ጸጋታትካ ረብሓ የብሎምን ዝከበርካ ህዝቢ ኤርትራ ሰላምን ቅሳነትን ይግባእካ እዩ ውግእን ወረ ውግእ ምስማዕ ይዓክል ህዝብታት ኢትዮጵያ ንሰላምን ሰናይ ጉርብትናን ዘለዎም ጻምዕን ቅርብነትን እንትገልጽ ሓጎስ ይስማዕኒ ህዝብታት ኢትዮጵያን ኤርትራን ሰላም እንተፈጢሮም እንታ ሓቢሮምን ዞባና ቀርኒ አፍሪካ ናይ ሰላምን ልምዓትን ዞባ ክኸውን እዩ ዝተበታተኑ ኣብ ስደትን ውርደትን ዘለዉ ህዝብታትና ናብ ሃገሮም ብኽብሪ ክምለሱ እዮም ዜጋታትና ከም ኣቃሕ ኣይክሽየጡን ኣይክለወጡን እዮም ዜጋታት ኢትዮጵያን ኤርትራን ጥራሕ ዘይኮነስ ዜጋታት ቀርኒ አፍሪካ ኣብዚ ኸዶ ክኸብሩን ብምድሪ ባዳን ባህርን ዘይኮነስ በመንገድ አየር ናብ ዝደልዮ ሃገር ብኽብሪ ክኸዱን ብክብሪ ድማ ክምለሱን እዮም ኣብዚ እዋን እዚ ዜጋታትና ምስ ኩሉ ክቡርታትናን ጸጋታትናን ብሰንኪ ስእነት ስኒትን ሰላምን ምስሃቅ ዓለም ኮይና ንርከብ ኩሉ እናሃለወና ከም ወልሓንቲ ዘይብልና ሃብታማት ክንስናን ከምስኡናትን
ምጉድራትን ከይና ዜጋታትና አመልእልቲ ዓለም ከርተት ብሎለው እዙይ ከበቃለው ስደትን ውርደትን ያአክል ውግን ወረውግ ያአክል አባስመራ መብዛሃቶም ህዝብታት አማርኛ ስለዝዛረቡ ንሳተውም ክስመኒ ምንቲ ቁሩብ በአማርኛ ከብሌ ናአኩም አይኮነን